ዝደስከለ ሒሳባት ሩስያ ንምጥቃም ክስማዕምዑ ዘይከኣሉ መራሕቲ ሕብረት ኣውሮፓ ንዩክሬን 90 ቢልዮን ዩሮ ወይ ድማ 105 ቢልዮን ዶላር ልቓሕ ንምሃብ ተስማዕሚዖም። እቲ ንዝቕጽሉ 2 ዓመታት ንወታደራዊ ቁጠባዊ ድሌት ዩክሬን ዘማልእ እዩ ዝበልዎ ስምምዕ ኣብ ብራስሌስ ንልዕሊ ሓደ መዓልቲ ምዝራብ ዝበጽሐ ስምምዕ እዩ። ሓላፊ ሕብረት ኣውሮፓ ኣንቶኒዮ ኮስታ ዝኣተናዮ ቃል ፈጺምና ኣለና ክብል ናይ ሓባር ባጀት ናይቲ ውድብ ዝተደገፈ ልቓሕ ንምሃብ ከም ዝተስማዕምዑ ኣብ ኤክስ ሓቢሩ። ፕሬዚደንት ዩክሬን ቮሎዲሚር ዘለንስኪ 200 ቢልዮን ዝደስከለ ሃብቲ ሩስያ ክጥቀም እኳ ጠሊቡ እንተነበረ፣ እታ ሰፊሕ ክፋል ናይቲ ጥረ ገንዘብ ዝርከበላ ቤልጅየም ግን ውሕስነት ናይ ምኽፋል ሓላፍነት ክቐርበላ ድማ ጠሊባ። እዚ ከምዚ ኢሉ እንከሎ ፕሬዚደንት ፈረንሳ ኢማኑኤል ማክሮን ኤውሮፓ ምስ ፕሬዚደንት ሩስያ ቭላድሚር ፑቲን ዳግማይ ዝርርብ ክጅመር ጠቓሚ ክኸውን እዩ ዝብል እምነት ከም ዘለዎ ገሊጹ። ኣብዚ ዘተ ንምስታፍ ቅኑዕ ማዕቐፍ ንምርካብ ከም ኣውሮፓውያንን ዩክሬናውያንን ንረብሓና እዩ ዝብል እምነት ኣለኒ ዝበለ ማክሮን፣ ኣውሮፓውያን ኣብ ዝቕጽሉ ሰሙናት ነዚ ዝግበረሉ መንገዲ ክረኽቡ ከም ዘለዎም ድማ ገሊጹ። መራሕቲ ሕብረት ኣውሮፓ ዝደስከለ ንብረት ሩስያ ኣብ ክንዲ ምጥቃም ብጥረ ገንዘብ ብልቓሕ ንዩክሬን ልቓሕ ክህቡ ብምውሳኖም ህውከትን ምፍልላይን የርሕቑ ምህላዎም ዘርኢ እዩ ክብል ቀዳማይ ሚኒስተር ቤልጅየም ገሊጹ። ዩክሬን ጥረ ገንዘብ ካብ ትወስድ ኣዋርሕ ድሕሪ ምጽናሕ ክሳብ ጸድያ እንተዘይረኺባ ፍርያት ሰብ ኣልቦ ነፈርቲ ክትቅንስ ከም ዘለዋ ዘለንስኪ ገሊጹ ነይሩ። ሕብረት ኣውሮፓ ዩክሬን ንዝቕጽሉ 2 ዓመታት ከጽንሓ ዝኽእል ተወሳኺ 135 ቢልዮን ዩሮ ከም ዘድልያ ብምእማት እቲ ሕጽረት ገንዘብ ወርሒ ሚያዝያ ክጅምር ምዃኑ ድማ ትንቢሁ። እቲ ውጥን ዝደፍእ ቻንስለር ጀርመን ፍሬድሪክ መርዝ ብወገኑ እቲ ናይ መወዳእታ ውሳነ ናይ ልቓሕ ንፑቲን ንጹር መልእኽቲ ዝሰድድ እዩ ክብል ገሊጹ። ሩስያ መራሕቲ ሕብረት ኣውሮፓ ገንዘብ ከይጥቀሙ ኣጠንቂቓ እኳ እንተነበረት፣ ቀዳማይ ሚኒስተር ፖላንድ ግን ነዚ ኣጸጋሚ ኩነታት ዕዉት ብዝኾነ መንገዲ ክኣልይዎ ከም ዘለዎም ድማ ገሊጹ። እቲ ስምምዕ ፕሬዚደንት ኣሜሪካ ዶናልድ ትራምፕ ንኲናት ሩስያ ንምውዳእ ቅልጡፍ ስምምዕ ክግበር ኣብ ዝደፍአሉ ዘሎ እዋን ንኪየቭ ኣዝዩ ኣገዳሲ ዝኾነ ዲፕሎማስያዊ ምዕባለ እዩ። ሰበ ስልጣን ኣሜሪካ ሩስያ ናብ መወዳእታ እዚ ሰሙን ኣብ ሚያሚ ተራኺቦም ብዛዕባ ውጥን ሰላም ተወሳኺ ዝርርብ ክገብሩ ምዃኖም ሓደ በዓል ስልጣን ዋይት ሃውስ ንማዕከን ዜና ኤኤፍፒ ሓቢሩ። ብኻሊእ ዜናና ድማ ኣብ ዝሓለፈ መዓልታት ናብ ርእሰ ከተማ ሪያድ ብምብጻሕ ምስ መራሕቲ ንግስነት ስዑዲ ዓረብን ኣሜሪካን ተዘራረበ ጀነራል ዓብደልፈታሕ ኣልቡርሃን ናብ ካይሮ ብምምራሕ ምስ መራሕቲ ግብጺ ተዘራሪቡ ኣሎ። ኣብቲ ምስ ፕሬዚደንት ግብጺ ዓብደልፈታሕ ኣልሲሲ ዘካየዶ ርክብ ቅልውላው ሱዳን ንምፍታሕ ሓሳባት ተለዋወጡ ኮይኖም፣ ካይሮ ድሕሪ እቲ ዝርርብ ዘውጸቶ ሰፊሕ መግለጺ ኣብ ድሕነትን ጸጥታን ሱዳን ዘለዋ ተሪር መርገጺ ኣነጺራ ኣላ። ቤት ጽሕፈት ፕሬዚደንት ኣልሲሲ ኣብ ዘውጽኦ ጋዜጣዊ መግለጺ፣ ግብጺ ነቲ ፕሬዚደንት ኣሜሪካ ዶናልድ ትራምፕ ዝቐረበ እማመ ሰላም ዘለዋ ደገፍ ኣፍሊጣ ኣላ። ራእይ ፕሬዚደንት ዶናልድ ትራምፕ ኣብ ሱዳን ምርግጋእ፣ ጸጥታን ሰላምን ንምውሓስ ዝዓለመ እዩ ይብል እቲ ናይ ደገፍ መግለጺ። ምስ ጉዳይ ጸጥታ ሱዳን ተተሓሓዘ ክስገር ዘይብሉ ቀይሕ መስመር ከም ዘሎ እውን ግብጺ ኣጠንቂቓ ኣላ። ዓረባዊት ሪፐብሊክ ግብጺ ክስገር ዘይብሉ ወይ ብሻላ ዘይርአ ቀይሕ መስመራት ከም ዘሎ ብምጥንቃቕ፣ እዚ ምስ ጸጥታ ሱዳን ጥቡቕ ምትእስሳር ዘለዎ ሃገራዊ ድሕነት ግብጺ ኣብ ሓደጋ ዘእቱ እዩ ክትብል ድማ ትገልጽ። እዚ ካይሮ ሓንጺጻቶ ዘላ ቀይሕ መስመራት ንሱዳን ንምምቃል ወይ ድማ ንምፍንጫል ዝግበር ሓቐነታት ምዃኑ እውን መግለጺ ፕሬዚደንት ግብጺ ሓቢሩ። ግብጺ ሓድነትን ግዝኣታዊ ክብሪ ሱዳን ንምዕቃብ ከምኡ እውን ዜጋታትን ዓቕምታትን ህዝቢ ሱዳን ብምውሓስ ካብቲ ቀይሕ መስመራት ከም ዝኾነ ድማ ትገልጽ። ብኻሊእ ዜናና ድማ ሓደ ካብ ኤርትራ ስደተኛ ፎኦል ስዒድ ዓብደልቃድር ዝተባህለ ውልቀ ሰብ ኣብ ፔንስልቬንያ ፊሊፕስበርግ ኣብ ዝርከብ ቤት ማእሰርቲ ከም ዝዓረፈ ተገሊጹ። እቲ ወዲ 46 ዓመት ስደተኛ ብ14 ታሕሳስ 2025 ብኢሚግሬሽን ኣኽበርቲ ጉምሩክን ኣይሲኢ ተታሒዙ እንከሎ ከም ዝሞተ ድማ ተሓቢሩ። ዓብደልቃድር ኣብ ትሕቲ ቀይዲ ኣይስ 215 መዓልታት ዝጸንሐ ኮይኑ፣ ኣብ ፈጻሚ ቤት ጽሕፈት ክፍሊ ፍትሒ ዳግመ ግምት ኢሚግሬሽን መስርሕ ፍርዲ ድማ ይጽበ ነይሩ። ጠንቂ ሞት ናይቲ ውልቀ ሰብ ክሳብ ሕጂ ኣብ ምጽራይ ዝርከብ ዘሎ ኮይኑ፣ ብመሰረት እቶም ሕጂ ዝወጹ ዘለዉ ጸብጻባት ከም ዘመላኽትዎ ድማ፣ ዓብደልቃድር ኣብ ማእከል ማሽነ ኣብ ዝነበረሉ እዋን ኣብ ኣፍ ልቡ ቃንዛ ይስምዐኒ ኣሎ ይብል ከም ዝነበረ ድማ የመላኽቱ። ኣብቲ ግዜ ሰራሕተኛ ሕክምና እቲ መሳለጥያ ናብ ክፍሊ ሕክምና ወሲዶሞ ይኹን እምበር ብህይወት ክተርፍ ኣይከኣለን ድማ ተባሂሉ። ፖሊስ ግዝኣት ፔንስልቬንያ ምርመራ ሬሳን ጠንቂ ሞትን ይምርምሩ ከም ዘለዉ ድማ ገሊጾም ኣለዉ። ዓብደልቃድር ብ15 መጋቢት 1979 ኣብ ሪያድ ስዑዲ ዓረብ ዝተወለደ ኤርትራዊ ዜጋ እዩ። ብ30 ሚያዝያ 2018 ኩነታት መንበሪኡ ናብ ሕጋዊ ቀዋሚ ነባሪ ከም ዝቐየሮ ድማ ይገልጹ። መዛግብቲ ከም ዝሕብርዎ፣ ክሳብ ሕጂ ዜግነት ኣሜሪካ ንምርካብ ሕቶ የቕረበን ጸኒሑ። ብ3 ሚያዝያ 2024 ድማ ቤት ፍርዲ ምምሕዳር ሰሜናዊ ኦሃዮ ንዓብደልቃድር ብምትላልን ስርቂ ገንዘብ ህዝብን 21 ኣዋርሕ ድማ ክእሰር ፈሪድዎ። እቲ ቤት ፍርዲ ጠቕላላ ልዕሊ 10,000 ዶላር ከም ዘጠፋፍአ ድማ ይገልጹ። ብሓምለ 2024 ካብቲ ቤት ማእሰርቲ ወጺኡ ናብቲ ማእከል ምጽራይ መስርሕ ስደተኛታት ከም ዝተወሰደ ድማ ሓበሬታ ኢሚግሬሽን ኣኽበርቲ ጉምሩክን ድማ የመላኽት። ብኻሊእ ዜናና ድማ ፕሬዚደንት ኣሜሪካ ዶናልድ ትራምፕ ካብን ናብን ቬንዙዌላ ዝንቀሳቐሳ ኩለን መራኽብ ነዳዲ ምሉእን ፍጹምን እገዳ ክግበረለን ትእዛዝ ከመሓላልፍ ምዃኑ ተፈሊጡ ኣሎ። ብረቡዕ ኣብ ትሩዝ ሶሻል ኣብ ዘርግሖ ጽሑፍ፣ መራሒ መንግስቲ ቬንዙዌላ ኒኮላስ ማዱሮ ናይ ወጻኢ ግብረ ሽበራዊ ትካል ተባሂሉ ከም ዝተመደበ ንብረት ኣሜሪካ ንምዝማት ከምኡ እውን ሽበራ፣ ዘይሕጋዊ ምስግጋር ዕጸ ፋርስን ዘይሕጋዊ ምስግጋር ደቂ ሰባትን ብምፍጻም ከም ዝኽሰስ ድማ ይጥቀስ። ዘለሙ ኩለን ካብን ናብን ቬንዙዌላ ዝንቀሳቐሳ መራኽብ ነዳዲ ምሉእን ፍጹምን እገዳ ክግበረለን ይእዝዝ ኣለኹ ክብል ድማ ወሲኹ ኣብ ጸብጻቡ ኣስፊሩ። መንግስቲ ቬንዙዌላ ኣብ ዘውጽኦ መግለጺ፣ ትራምፕ ዘውጽኦ ዘስደምም ምፍርራሕ ድማ ከም ዝነጸጎ ገሊጹ ኣሎ። ነዚ ስዒቡ ዋጋ ነዳዲ ብረቡዕ 1 ሚእታዊ ክውስኽ እንከሎ፣ ሰደድ ነዳዲ ቬንዙዌላ ድማ ክንኪ ከም ዝኽእል ድማ ትጽቢት ይግበር። ዕዳጋ ነዳዲ ንሕጂ ጽቡቕ ቀረብ ኣለዎ፣ እንተኾነ ግን እቲ እገዳ ንዝተወሰነ እዋን እንተቐጺሉ ዋጋ ነዳዲ ዝያዳ ክብርክት ድማ ተኽእሎ ኣሎ። ኣብ ሰደድ ነዳዲ ቬንዙዌላ ዝፍጠር ዝተናውሐ ምዝንባዕ ነቲ ኣብ ድሮ ውጥረት ዝጸንሐ ዕዳጋታት ናፍጣ ከጋድዶን ዋጋታት ከብርኽን ከምኡ እውን ዓለማዊ ዋጋታት ንብረት ክውስኽ ከም ዝኽእል ድማ ተንተንቲ ይእንፍቱ። ኣሜሪካ ኣብ ገማግም ባሕሪ ቬንዙዌላ ሓንቲ ነዳዲ ጽዕነት ኣሜሪካ ምቁጽጻሮም ስዒቡ ድሕሪ ሓደ ሰሙን እዩ ትራምፕ ትእዛዝ ከም ዝሃበ ገሊጹ ዘሎ። እዚ ድማ ዋሽንግተን ኣብ ልዕሊ መንግስቲ ኒኮላስ ማዱሮ እትገብሮ ዘላ ናይ ጸቕጢ ጎስጓሳት ይሕይል ከም ዘሎ ዘመላኽት እዩ። እታ ዝተታሕዘት መርከብ ኣካል ናይተን መናፍስቲ ሕቡኣት መርከብ ዝበሃላ ቬንዙዌላ ትጥቀመለን ታንከራት ነዳዲ እያ። እታ ሃገር ነዘን መራኽብ ካብ እገዳ ነዳዲ ኣሜሪካ ንምህዳም ከም እትጥቀመለን ድማ ይእመን። ፕሬዚደንት ኣሜሪካ ዶናልድ ትራምፕ ኣብ ቀዳማይ እብረ ስልጣኑ ኣብ 2019 ኣብ ልዕሊ ኢንዱስትሪ ነዳዲ ቬንዙዌላ እገዳ ድሕሪ ምንባሩ፣ ሰደድ ዘይተጻረየ ነዳዲ ቬንዙዌላ ኣብ ጥሪ ናይዚ ዓመት ካብ ዝነበረ ኣስታት 1.1 ሚልዮን በርሚል ኣብ መወዳእታ ናይቲ ዓመት ኣብ መዓልቲ ናብ ኣስታት 495 ሽሕ በርሚል ከም ዝወረደ ምምሕዳር ሓበሬታ ጸዓት ኣሜሪካ ይሕብር። ብኻሊእ ዜናና ድማ ኣሜሪካ ንታይዋን 11 ቢልዮን ዶላር ዝግመት ኣጽዋር ክሸጠላ ምዃና ኣፍሊጣ። እዚ ገና ብኮንግረስ ኣሜሪካ ምጽዳቕ ዘድልዮ መሸጣ ዶናልድ ትራምፕ ኣብ ወርሒ ጥሪ ናብ ዋይት ሃውስ ካብ ዝምለስ ንደሓር ንታይዋን ዝግበር ካልኣይ መሸጣ ኣጽዋር እዩ። እታ ናይ ገዛእ ምምሕዳር ዘላ ታይዋን ከም ግዝኣታ ትሪኣ ቻይና ግን እቲ ስጉምቲ ንልኡላውነትን ጸጥታውን ግዝኣታዊ ምሉእነት ቻይና ኣዝዩ ዘዳኽም እዩ ብምባል ድማ ኮኒና ኣላ። ብኻሊእ ዜናና ድማ ናይጀርያ ወታደራዊ ጀት ብዘይ ፍቓድ ናብ ክሊ ኣየር ቡርኪና ፋሶ ብምእታዋ ወግዓዊ ቅሬታ ሓቲታ። እታ ነፋሪት ናብ ፖርቱጋል እናበረረት እንከላ ቴክኒካዊ ጸገም ከም ዘጋጠማ ቡርኪና ፋሶ ክትዓልብ ከም ዝተገደደት ሚኒስተር ጉዳያት ወጻኢ ናይጀርያ ኣብ ዝሃቦ ቃል፣ እቶም ተኣሲሮም ዝጸንሑ ኣብረርቲ 11 ኣባላት ዝርከቦም ሰራዊት ከም ዝተፈትሑ ናብ ናይጀርያ ክምለሱ ምዃኖም ድማ ሓቢሩ ኣሎ። ካሊእ ዜናና ድማ መራሕቲ ዕጡቓት ጉጅለ M23 ካብታ ኣገዳሲት ከተማ ዲሞክራሲያዊት ሪፐብሊክ ኮንጎ ክስሕቡ ምጅማሮም ገሊጾም። እቲ ኣብ ዝሓለፈ ሰሙን ንከተማ ኢቮራ ዝተቖጻጸረ ጉጅለ ብኣሜሪካ ዝተበገሰ ስምምዕ ስዒቡ ካብታ ከተማ ምውጻእ ጀመርዎ ስጉምቲ ሎሚ ከም ዝዛዘም ድማ ሓቢሩ። ይኹን እምበር ገለ ነበርቲ እታ ከተማ ንCNN ኣብ ዝሃብዎ ቃል እቲ ጉጅለ ይስሕብ ከም ዘሎ ንጹር ከም ዘይኮነን ገለ ካብተን ናይ ጽዕነት መኻይኖም ሕጂ እውን ኣብታ ከተማ ይንቀሳቐሳ ከም ዘለዋ ገሊጾም። ፕሬዚደንት ልኡላዊ ባይቶ ሱዳን ኣብ ግብጺ ምብጻሕ ኣብ ዘካየደሉ ዘሎ እዋን መጥቃዕቲ ከም ዝተፈጸመ ይግለጽ ኣሎ። ኣቦ መንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ብዕድመ መንግስቲ ግብጺ መሰረት ወግዓዊ ምብጻሕ እናፈጸመ ኣብ ዘለወሉ እዋን ዓበይቲ መመንጨዊ ሓይሊ ኤሌክትሪክ ሱዳን ብሰብ ኣልቦ ነፈርቲ ከቢድ መጥቃዕትታት ገጢምዎም። በዚ ምኽንያት ድማ ዓበይቲ ከተማታት ሱዳን ሰፊሕ ምቁራጽ ሓይሊ ኤሌክትሪክ ኣስዒቡ ምህላው ድማ ይግለጽ ኣሎ። ጀነራል ኣልቡርሃን ትማሊ ድሕሪ ኣብ ሪያድ በጺሑ ምምላሱ ናብ ካይሮ ኣቕኒዑ ኣብ ዘለወሉ ኩነታት ከምዚ ዓይነት መጥቃዕቲ ምጉናፉ ብመጽናዕቲ ዝተገብረ ድማ ይመስል። እዚ ምቁራጽ ሓይሊ ኤሌክትሪክ ነታ ብሰራዊት ሱዳን ዝቆጻጸራ ዘሎ ርእሰ ከተማ ካርቱም ከምኡ እውን ኣብታ ጀነራል ኣልቡርሃን ዝቕመጠላ ወደባዊት ከተማ ፖርት ሱዳን ጽልዋ ኣሕዲሩ ምህላው እዋናዊ ሓበሬታታት ድማ ይሕብሩ። ጽልዋ ኣሕዲሩ ምህላው እዋናዊ ዜናታት ድማ ይሕብሩ። ናይ ዓይኒ መሰኻኽር ከም ዝሓበርዎ ድማ ኣብታ ብሰራዊት ሱዳን ትቆጻጸር ግዝኣት ብሸነኽ ምብራቕ ናይል እትርከብ ከተማ ኣታብራ ከቢድ መጥቃዕቲ ከም ዝተፈጸመን ኣብ ልዕሊ መመንጨዊ ሓይሊ ኤሌክትሪክ ሃልሃልታ ትኪ ከም ዝተረእየ ድማ ገሊጾም። ሱዳን ኣብዚ እዋን እዚ ብመንጎ ጀነራል ዓብደልፈታሕ ኣልቡርሃን ዝምራሕ ሰራዊትን ብጀነራል ሓምዳን ዳጋሎ ዝምራሕ ዓማጽን ኣብ ዝተናውሐ ኲናት ሕድሕድ ተሸሚማ ምህላዋ ድማ ይፍለጥ። ኣብ መንጎ ክልቲኦም ወገናት ንኣስታት 3 ዓመታት ዝቐጸለ ኲናት ትሕተ ቅርጺ እታ ሃገር ናብ ዑና ቀይሮምዎ ይርከቡ ኣለዉ። እቲ ዳሕረዋይ መጥቃዕቲ ሰብ ኣልቦ ነፈርቲ ነቲ ቀንዲ ማእከል ቀረብ ሓይሊ ኤሌክትሪክ ሱዳን ዝኾነ ንኡስ መደበር ኣልሞቅሪን ዕላማ ምግባሮም ብሰንኩ ድማ ዓበይቲ ከተማታት ሰፊሕ ምቁራጽ ሓይሊ ኤሌክትሪክ ከም ዝስዕብ ድማ ገይርዎ ኣሎ። ድሕሪ እቲ ኣብ ንኡስ መደበር ሓይሊ ኤሌክትሪክ ዝተፈጸመ ቀዳማይ መጥቃዕቲ ነቲ ባርዕ ከጥፍኦ ዝፈተኑሉ እዋን ክልተ ሰባት ከም ዝሞቱ ተገሊጹ ኣሎ። ብተወሳኺ እውን ኣብቲ ካልኣይ መጥቃዕቲ ድማ ሓያሎ ካልኦት ከም ዝቖሰሉ ድማ ጸብጻባት ይሕብሩ። እቲ መጥቃዕቲ ኣብቲ ሃገር ዝዓበየ መደበር ሃይድሮ ኤሌክትሪክ ሓይሊ ኤሌክትሪክ ዘቕርብ ቁልፊ መደበር ሓይሊ ኤሌክትሪክ ሱዳን ኣልሙቅሪን እዩ ድማ ተፈጺሙ። እቲ ንኡስ መደበር ንሓያሎ ወሰንቲ ከባብታት ሱዳን ሓይሊ ኤሌክትሪክ ስለ ዘቕርብ ድማ ብሰንኪ መጥቃዕቲ ሰብ ኣልቦ ነፈርቲ ዘስዐቦ ጉድኣት ድማ ሰፊሕ ምቁራጽ ሓይሊ ኤሌክትሪክን ዕንወትን ድማ ከስዕብ ክኢሉ ኣሎ። ብጀነራል ዳጋሎ ዝምራሕ ሓይሊ ነቲ ብሰራዊት ሱዳን ዝቆጻጸርዎ ሓያሎ ከባብታት ሲቪላዊ ዕላማ ዝገበረ መሰረተ ልምዓታት ብተደጋጋሚ ብድሮናት ገይሩ መጥቃዕቲ ኣብ ልዕሊ ንጹሃን ዜጋታት ምፍጻም ድማ ክኽሰት እዩ ጸኒሑ። ቅድሚ ሕጂ ኣብ ካርቱምን መዕርፎ ነፈርቲ ካርቱምን ከምኡ እውን ፖርት ሱዳን ሓዊሱ ሓያሎ ዕላማታት ብሰብ ኣልቦ ነፈርቲ ከም ዝወቕዐ ድማ ይፍለጥ። እስካብ ሕጂ ብሰንኪ እዚ ሕድሕዳዊ ኲናት ልዕሊ 150 ሽሕ ክሞቱን ልዕሊ 15 ሚልዮን ዜጋታት ድማ ካብ ቤት ንብረቶም ከም ዝተመዛበሉ ድማ ይንገር። ብሰራዊት ሱዳን ተሳዒሩ ካብ ርእሰ ከተማ ካርቱም ዝተባረረ ዳዕመ ሰሪዕ ኣብ ዝሓለፈ ኣዋርሕ ኣብ ልዕሊ ካልኦት ወሰንቲ ግዝኣታት ሱዳን ቁጽጽር እናስፍሐ ይመጽእ ምህላው ድማ ይንገር። ኣበባው ታደሰ ኸኣ ዝገርም ነገር እዩ። ነዚ ኩነታት ናይ ወለጋ ዝካየድ ዘሎ ናብ ኣዲስ ኣበባ ዝኸይድ ማለት እዩ። ሕጂ ብመንገዲ ደብረ ብርሃን ዘይኮነስ ብመንገዲ ካልእ ነቀምቲ ገፅ ዘብል ማለት እዩ። ብኡ እናኸደ እንከሎ እዩ ድብያ ተገይሩሉ። ፋኖ ኣይኮኑን፣ ሸኔ ኣይኮኑን፣ መን ደኣ እዮም ዝብል መልሲ የብሉን። እቲ ዘጋጠመ ነገር ግን ድብያ ተገይሩሉ፣ መጥቃዕቲ ተኻይድሉ፣ ኣብ መወዳእታ ካብቶም ጋርድ ናቱ ዝሞቱ ኣለዉ፣ ማኪና ናቱ ተቓፂላ እያ። ገለ ዝተረፉ ጋርድን ንሱን ሃዲሙ ከም ዝወፀ ጥራይ ተገሊፁ ዘሎ። ኣብ መወዳእታ መን ክኸውን ይኽእል እንድሕር ኢልካ፣ እቶም ዝፀልእዎ ጀነራላት ናይ ወዲ በሻሻ ክኾኑ ከም ዝኽእሉ ኢኻ መደምደምታ ትህብ። ስለዚ ኣብ መንጎ ጀነራላት ክህሉ ዝኽእል ናይ ምክድዳዕ፣ ናይ ምቅትታል፣ መን ሓለፈ፣ ንመን ረጊፁ ሓለፈ ኣብ ዝብል ሕቶ ዝጅምርዎ ከም ዘለዉ ንርኢ ከም ዘለና ኢና ኣስተብሂልና ዘለና። ብኻሊእ ዜናና ድማ ኣብዚ ክልተ መዓልታት ዝተፈላለዩ ሓበሬታታት ዝወፁ ዘለዉ ኮይኖም ካብዚኣቶም ድማ ሓይሊ ባሕሪ ኤርትራ መራኽብ ከም ዝሓዘ ዝገልፁ ሓበሬታታት እዮም። ኣብዚ ክልተ መዓልቲ ዝወፁ ዘለዉ ሓበሬታታት ከም ዘመላኽትዎ መራኽብ ኣብ ማያት ኤርትራ ከም ዝተተሓዛን ናይ ኢማራት ክኾና ከም ዝኽእላ ዝገልፅ ኮይኑ እዚ ድማ ሓቃውነቱ ክረጋገፅ ኣይተኻእለን። እንተኾነ ግን ካብ ሰብ መዚ ሓይሊ ባሕሪ ኤርትራ ኮነ ካብ ሰብ መዚ ኢማራት ዝወፀ ዝኾነ ይኹን ሓበሬታ የለን። በዚ ጉዳይ ዝምልከት እንተረኺብና ተኸታቲልና ድማ ናባኹም ክነቕርቦ ኢና።